ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደበይ ዘልዕሎ ኣባዓኸ 10 ሕማም ከም ዘድሕን ትፈልጡ ዶ ብዝብል ኣርእስቲ መደብ ሒዘልኩም መፂአ ኣለኹ። ብኸመይ መንገዲ እንተንጥቀመሉ ኸ ዝበለፀ ጥቕምታት ንረኽበሉ ዝብል ሓሳብ እውን ክንርኢ ኢና። ነዞም ቀፂለ ዝሕብረልኩም ጥቕምታት ብዘይ ምፍላጥ ብዙሓት ሰባት ኣባዓኸ ኣይንጥቀምን። ኮይኑ ግና ኣባዓኸ ብጣዕሚ ብዙሕ ጥቕምታት ዘለዎ ብሉፅ መስተ ስለ ዝኾነ ክትጥቀሙሉ ክሕብረልኩም ይደሊ። ኣብ ናይ ሎማዓንቲ መደበይ ድማ 10 ጥቕምታቱ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ ኣባዓኸ ከምኒ ኣይረን፣ ፕሮቲን፣ ፋይበር፣ ማግኒዥየም፣ ማንጋናይዝ ዝኣመሰሉ ትሕዝቶታት ዘለዎ እዩ። እዚኦም ከ ንሰውነትና እንታይ ጥቕሚ ከም ዝህቡና ክንርኢ። እቲ ቀዳማይ ጥቕሚ ኣባዓኸ ኣብ ውሽጢ ደምና ናይ ሽኮር ምብዛሕ ይቆጻጸረልና እዩ። ብፍላይ ኣባዓኸ ንታይፕ 2 ሕማም ሽኮርያ ብልዑል መጠን ይከላኸሎ እዩ። ካብ ሕማም ሽኮርያ ንምክልኻል ጥራሕ ዘይኮነስ ሕማም ሽኮርያ ዘለኩም ሰባት እውን ናይ ሽኮር በዝሕኹም ንምቁጽጻር ዝሕግዘኩም ስለ ዝኾነ ኣባዓኸ ክትሰትዩ ኣለኩም። ኣብ መበል ካልኣይ ንሪኦ ጥቕሚ ኣባዓኸ ድማ ንደቂ ተባዕትዮ እዩ። ኣባዓኸ ናይ ቴስቴስትሮን ሆርሞን በዝሕና የመሓሽኦ እዩ። ቴስቴስትሮን ሆርሞን ንብሎ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ እንትኾን ደቂ ተባዕትዮ ኣብ እዋን ጾታዊ ርክብ ንነዊሕ ደቃይቕ ንኽንጸንሕ ዝሕግዘና ሆርሞን እዩ። ብኸመይ ክትብሉ ትኽእሉ ኢኹም። ኣብ ኣባዓኸ ንረኽቦ ዚንክ፣ ማግኒዥየም፣ ማንጋናይዝን ቫይታሚን B6ን ከምኡ እውን ካልኦት ትሕዝቶታትን ኣብ ኣባዓኸ ንረኽቦም ማለት እዩ። ምስ ቴስቴስትሮን ሆርሞን ርክብ ስለ ዘለዎም ኣብ እዋን ጾታዊ ርክብ ብሉጽ ዓቕሚ ክህበናን ንነዊሕ ደቃይቕ ንምጽናሕን ዝሕግዘናን እዩ። ኣብ መበል ሳልሳይ ንሪኦ ጥቕሚ ናይ ኣባዓኸ ድማ ንተጥቡባ ደቂ ኣንስትዮ እዩ። ድሕሪ ምውላድክን ኣብ ተጥቡባሉ ግዘ ጸባ ብእኹል በዝሒ ዘይወጸክን እንተኾይኑ ኣባዓኸ ክትሰትያ ይምረጽ። እኹል በዝሒ ጸባ ክተፍልፍላ ስለ ዝሕግዘክን ካብዚ ብተወሳኺ ኣብ እዋን ሕርስኽን ሰውነትክን ንኽትመልሳን ከይትጉድኣን ስለ ዝሕግዘክን ኣባዓኸ ክትሰትያ ኣለክን። ስለ ዝኾነ ድማ እቲ ሳልሳይ ጥቕሚ ናይ ኣባዓኸ ንተጥቡባ ኣደታት እዩ። ኣብ መበል ራብዓይ ንሪኦ ጥቕሚ ኣባዓኸ ድማ ንናይ ልብና ጥዕና ዝህበና ጥቕሚ እዩ። ጭዋዳታት ልብና ጥዕንኦም ዝሓለውን ተረርትን ንኽኾኑ፣ ልብና ብእኹል በዝሒ ደም ናብ ኩሉ ሰውነትና ንኸብጽሕን ልዑል ጥቕሚ ከም ዝህበና ክትፈልጡ ኣለኩም። ነዚ ናይ ልብና ጥዕና ድማ እኹል ኣባዓኸ ክትሰትዩ ኣለኩም። ኣብ መበል ሓምሻይ ንሪኦ ጥቕሚ ኣባዓኸ ድማ ንቆርበትና ዝህበና ጥቕሚ እዩ። ብፍላይ ንናይ ገጽና ቆርበት ጥዕናን ጽባቐን ጽሬትን ብሉጽ ጥቕሚ ዝህበና እንትኾን ቅብኣት ዘለዎ ልስሉስ ቆርበት ክህልወና ይሕግዘና። ካብዚ ብተወሳኺ ኣባዓኸ ዝሞቱ ናይ ቆርበት ሴላት የጥፍኦም እዩ። ኣብዝሓ ግዘ ፈጸጋን ኣብ ቆርበትና ዕንፉራር ዝወፀና እዞም ዝሞቱ ናይ ቆርበት ሴላትና ኣብ ቆርበትና ተጣቢቖም ከይጠፍኡ ኣብ ናይ ቆርበትና ነዃላት እንትተርፉ እንተለዉ ዝወፀና እዩ። ስለ ዝኾነ ኣባዓኸ ነዚኦም ብምጥፋእ ጽሩይ ልስሉስ ቆርበት ክንሕዝ ይሕግዘና ማለት እዩ። ነዚ ናይ ቆርበት ጥቕሚ ንምርካብ ብኽልተ መንገዲ ክትጥቀሙ ትኽእሉ ኢኹም። እቲ ቀዳማይ ናይ ኣባዓኸ ሕሩጭ ቁሩብ ማይ ጌርኩም ለዊስኩም ተለኸይዎ። ብፍላይ ንሰሙን እስካብ ሰለስተ ግዘ ክትገብሩ ኣለኩም። እስካብ 15 ደቂቕ ድማ ተለኺኹም ክተጽንሕዎ ኣለኩም። ድሕሪ እዚ ብማይ ምሕጻብ እዩ። ነዚ ልምዲ እዚ እንተነኣሰ ብሰሙን ሰለስተ ግዘ ትፍጽምዎ እንተኾይንኩም ልስሉስ ቅብኣት ዘለዎ ቆርበት ክትሕዙ ትኽእሉ ኢኹም። እቲ ካልኣይ ሜላ ድማ ብምስታይ እዩ። ሰቲኹም እውን ልስሉስ ቆርበት ክትሕዙ ትኽእሉ ኢኹም። ኣብ መበል ሻድሻይ ንሪኦ ጥቕሚ ናይ ኣባዓኸ ድማ ጸቕጢ ደም ንምክልኻል እዩ። ጸቕጢ ደም ዘለኩም ሰባት ኣባዓኸ ብእኹል በዝሒ ክትሰትዩ ኣለኩም። ኣብ መበል ሻውዓይ ንሪኦ ኣባዓኸ ዝህበና ጥቕሚ ድማ ንናይ ጨጉሪ ዕቤት እዩ። ጨጉርኹም ዝማሕመሐ፣ ዝነቓቐለኩም፣ ዝደርቀኩምን ከምዚ ዓይነት ናይ ጨጉሪ ጸገም ዘለኩም ሰባት ድማ ኣባዓኸ እንተትሰትዩ ይምረጽ። ኣባዓኸ ንናይ ጨጉርና ጽሬት፣ ጽባቐ፣ ዕብየትን ልስላሰን ብሉጽ ጥቕሚ ስለ ዘለዎ ኣባዓኸ ምስታይ ንናይ ጨጉርና ጥዕናን ጥንካረን ዝሕግዘና ከም ዝኾነ ክትፈልጡ ኣለኩም። ኣብ መበል ሻምናይ ንሪኦ ጥቕሚ ናይ ኣባዓኸ ድማ ካብ ሰውነትና መርዛም ዝኾኑ ኢለመንትስ ናይ ምውፃእ ዓቕሚ ኣለዎ። ብፍላይ ኣብ ሰውነትና መርዛም ኢለመንት ዝህሉ እንተኾይኑ ኩሊትና፣ ጸላም ከብድና ከምኡ እውን ካልኦት ክፋል ሰውነትና ብቐሊሉ ንኽጉድኡ ዝገብር እዩ። ኮይኑ ግና ነዞም ክፋል ሰውነትና ካብ ጉድኣት ንምክልኻል ካብ ሰውነትና መርዛም ኢለመንትስ ክነውፅእ ኣለና። ነዚ ድማ ኣባዓኸ ክገብሮ ስለ ዝኽእል ኣባዓኸ ክትሰትዩ ይምረጽ። ኣብ መበል ታሽዓይ ንሪኦ ናይ ኣባዓኸ ጥቕሚ ድማ ኣብ ኣባዓኸ ልዑል በዝሒ ፋይበር ንረክብ ኢና። ብፍላይ ሰውነት ክትቅንሱ ትደልዩ ሰባት ከምኡ እውን ዝተመዓራረየ ቅርጺ ሰውነት ክህልወኩም ትደልዩ ሰባት ኣባዓኸ ክትሰትዩ ኣለኩም። ስብሒ ሰውነትና ኣቕኒሱ ሰውነትና ዝተመዓራረየ ቅርጺ ሰውነት ክንሕዝ ይገብር እዩ። ካብዚ ብተወሳኺ ድማ ጨዋዳታትኩም ንምህናጽ እውን ኣባዓኸ ናይ ባዕሉ ዝኾነ እጃም ይዋጻእ እዩ። ብፍላይ ስፖርቲ ትሰርሑ ሰባት ኣባዓኸ ፕሮቲን ስለ ዘለዎ ጨዋዳ ንምህናጽ ንምጥንካርን ስለ ዝጠቅም ኣባዓኸ ክትሰትዩ ኣለኩም። ስለ ዝኾነ ነዞም ኩሎም ጥቕምታት ካብ ኣባዓኸ ክንረክብ ንኽእል ኢና። ብኸመይ መንገዲ ክትብሉ ትኽእሉ ኢኹም። እቲ ቀዳማይ ንሕሩጭ ኣባዓኸ ኣሊኩም ብምሕዳር ንግሆ ነቲ ጸረር ዝበለ ማይ ደፊእኹም ብኻሊእ ማይ ብደንቢ ወቂዕኹም ክትሰትዩ ኣለኩም። እቲ ካልኣይ ንጥቀመሉ መንገዲ ድማ ኣብሲልኩም ኣብ ዝተፈላለዩ ምግብታት ኣእቲኹም ነባዓኸ ክትበልዕዎ ትኽእሉ። ንኣብነት ናብ ሰላጣ ብምእታው ክትበልዕዎ ትኽእሉ ኢኹም። ስለ ዝኾነ በዞም ክልተ መንገድታት ነባዓኸ ብዝግባእ ተጠቒምኩም እስካብ ሕዚ ዝነገርኩኹም 10 ጥቕምታት ክትረኽቡ ትኽእሉ ኢኹም። ነዞም ጥቕምታት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ጥቕሚ ኣባዓኸ ኣብ ደምና ዝርከብ በዝሒ ሽኮር ይቆጻጸረልና እዩ። ነዚ ድማ ሕማም ሽኮርያ ዘለኩምን ዘይብልኩምን ክትጥቀምዎ ዝበለጸ ተመራጺ ይገብሮ። ኣብ መበል ካልኣይ ዝረኣናዮ ጥቕሚ ኣባዓኸ ድማ ንደቂ ተባዕትዮ እንትኾን በዝሒ ቴስቶስትሮን ሆርሞንና የውስኾ እዩ። እዚ ድማ ኣብ እዋን ጾታዊ ርክብ ንውሕ ንዝበሉ ደቃይቓት ክንጸንሕ ይሕግዘና። ኣብ መበል ሳልሳይ ዝረኣናዮ ጥቕሚ ኣባዓኸ ድማ ንተጥቡባ ኣዴታት እዩ። ጸባ ብበዝሒ ንኽተፍልፍላ ይሕግዘክን ከምኡ እውን ሰውነትክን ንምምላስ ዝሕግዘክን ስለ ዝኾነ ኣባዓኸ ክትሰትያ ኣለክን። ኣብ መበል ራብዓይ ዝረኣናዮ ጥቕሚ ኣባዓኸ ድማ ንናይ ልብና ጥዕና እዩ። ንናይ ልብኹም ጥዕና ትግደሱ ሰባት ኣባዓኸ ግድን ክትሰትዩ ኣለኩም። ኣብ መበል ሓምሻይ ዝረኣናዮ ጥቕሚ ኣባዓኸ ድማ ንናይ ቆርበትና ጽባቐ፣ ልስላሰን ጥዕናን ዝሕግዝ ስለ ዝኾነ ኣባዓኸ ክትሰትዩ ኣለኩም። ኣብ መበል ሻድሻይ ዝረኣናዮ ጥቕሚ ኣባዓኸ ድማ ጸቕጢ ደም ንዘለኩም ሰባት እዩ። ጸቕጢ ደም ዘለኩም ሰባት ኣባዓኸ ክትሰትዩ ኣለኩም። ኣብ መበል ሻውዓይ ዝረኣናዮ ጥቕሚ ኣባዓኸ ድማ ንጽባቐ፣ ዕቤት፣ ጥዕናን ጨጉርና እዩ። ንጽባቐን ዕቤት ጨጉርኹምን ትግደሱ ሰባት ኣባዓኸ ክትሰትዩ ኣለኩም። ኣብ መበል ሻምናይ ዝረኣናዮ ጥቕሚ ኣባዓኸ ድማ መርዛም ዝኾኑ ኢለመንት ብምውጋድ ሰውነትና ካብ ጉድኣት ይከላኸለልና እዩ። ኣብ መበል ታሽዓይ ዝረኣናዮ ጥቕሚ ኣባዓኸ ድማ ኣባዓኸ ፋይበር ስለ ዘለዎ ዝተመዓራረየ ቅርጺ ሰውነት ክህልወኩም ትደልዩ ሰባት፣ ስብሒ ካብ ሰውነትኩም ክተጥፍኡ፣ ሰውነት ክትቅንሱ ትደልዩ ሰባት ኣባዓኸ ክትሰትዩ ኣለኩም። ኣብ መወዳእታ ዝረኣናዮ ጥቕሚ ኣባዓኸ ድማ ስፖርቲ ንትሰርሑ ሰባት እዩ። ጨዋዳታትኩም ቀልጢፍኩም ንምህናጽ ኣባዓኸ ክትሰትዩ ኣለኩም። ኣባዓኸ ፕሮቲን ስለ ዘለዎ ጨዋዳታትና ቀልጢፍና ንምህናጽ ዝሕግዘና እዩ። እዞም ኩሎም ጥቕምታት ካብ ኣባዓኸ ክንረክብ ስለ ንኽእል ብቐሊሉ ኣብ ከባቢና ካብ ንረኽቦ ኣባዓኸ ነዞም ጥቕምታት ንኽትረኽቡ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።